መርሓባ፣ መርሓባ፣ መርሓባ። ሰላም፣ ሰላም፣ ሰላም ንዓኻትኩም ይኹን። ሕጂ ድማ ኣብዛ ቪድዮ እዚኣ እንታይ ክንመሃር ኢና? ምስ ቃላት ዘቤት ከላልየኩም እየ። ቃላት ዘቤት፣ ብፍላይ ድማ ናይ ገጠር ማለት እዩ። Mostly I avoided እዚ ናይ ጢልያን ቃላት፣ ዋላ ናይ ገዛ ይኹን ከም ሸሓኒ፣ ቢያቲ፣ ማርቴሎ፣ ኣርማድዮ ገለ ሸለል ኢልና ኣለና። ሕጂ ንሱ ንጸጋም ኣወንዝፍ ኣቢልና ኣብ ትግርኛ ጥራሕ ከነስተብህል ኢና። መደብ፣ መድሐ። መድሐ ማለት ድማ ንእሽቶ መደብ እዩ፣ ኮፍ መበሊ። ብእምኒ ጭቃ ገለ ጌርካ ዝስራሕ። ንእዲ፣ ቆፎ፣ ድኾን። ድኾንን ቆፎን እንታይ ፍልልዩ? ቆፎ ዓቢ እዩ፣ ድኾን ድማ ንእሽቶ እያ። ተዘይኮነ እቲ ኣሰራርሑ ሓደ ዓይነት እዩ። ገንኢ፣ ጥዝእ። እዚ ጥዝእ ድማ መዓኮሩ ግዝፍ ዝበለ ዕትሮ፣ ዳርጋ ካብ ምድሪ ኣይለዓልን እዩ። ንመዕቆሪ ማይ፣ መስተይ ማይ ዝጥቀማሉ ዕትሮ እዩ። ቀንዒ፣ ሽዲ፣ እዚ ሽዲ ንብሎ ድማ ነዊሕ ክሳድ ዕትሮ። ሽሊ ድማ ካብ ዓረ ወይ ድማ ካብ እምኒ ዝስራሕ ዕትሮ እዩ። ፈልፊሎም፣ መንደል ገይሮም፣ ነዲሎም ዝሰርሕዎ ዕትሮ እዩ። ሳርማ፣ መውረዲ ማይ፣ መጎጎ፣ መቕሎ፣ መጥሓን፣ መዲድ፣ እቶን፣ መለንቀጥ፣ ወዲ መለንቀጥ፣ ጉብጥሽ፣ ከብሒ፣ ስራጋላ፣ እዚ ስራጋላ ኣርማድዮ ማለት እዩ ብሓጺሩ ብናይ ጢልያን ቋንቋ። ስራጋላ፣ ከብሒ ካብኡ ንእሽ ዝበለ መትሓዚ ኣቑሑት እዩ። ምድጃ ብዘመናዊ ፋርኔሎ፣ መሶብ፣ ጊባቦ፣ ኣገልግል፣ እዚኣቶም መትሓዝ እንጀራ እዮም። ጥብሒ፣ ዕንቂብ፣ ስግርፍኦ፣ ከፈር፣ ቅርጫት፣ ሰተታ፣ ጓጉድ፣ ኣልባ፣ ኩሮ፣ ሓምሓም፣ ሽክና፣ ግርባ፣ ታኒካ፣ ቴኖ፣ መገለል፣ ገረወይና፣ ሽጉጥ፣ እዚ መስፈር ጠስሚ እዩ፣ ወይ ድማ መትሓዝ ጠስሚ። ዕዳጋ ክትከይድ ከለኻ፣ ብዙሕ ተኾይኑ ብገረወኛ ተሰኪምካዮ ትኸይድ። ተዘይኮነ፣ ውሑድ እንተ ደኣ ኮይኑ፣ ከምዚ 1 ሊትሮ፣ 2 ሊትሮ ብሽጉጥ ጌርና ኢና ንዕዳጋ ነውርዶ። ንጽባ፣ መልወሲ ወይ ድማ መሸብለሊ፣ ጎይቢ ካብ ንጽባ ንእሽ ዝበለት እያ። ካራ፣ ኢደበይዛ፣ ብዘመናዊ ማንካ ማለት እዩ። ዝንግሪር፣ ዕትሮ መጠጅኢ፣ ክሳዱ ሕጽር ዝበለ። ጎምቦዞ፣ እዚ ዓይነት ሓምሓም እዩ፣ ግን ካብ ሽክና ዕብይ ዝበለ ማለት እዩ። መትሓዚ ማይ፣ ንበረኻ ክንከይድ ከለና ከም ብራሾ ንጥቀመሉ። መዝረግያ፣ እዚ ውስክ ድብሎ እንቋቑሖ፣ መውቅዕ እንቋቑሖ ገለ ዓይነት፣ ከምኡ እዩ መዝረግያ። ንጸባ ከምኡ ጌርካ እንታይ ዝበሃል ይግበር እዩ። ብመዝረግያ ጌርካ፣ ድሓር ብቕራፍ ናይ ኦም ጌርካ ነቲ ዓፍራ ትበልዖ። መብረድ፣ ሰፍኢ፣ እዚ ድማ ሰፍኢ ግተት፣ ኣረጊት ሰፍኢ ወይ ድማ ዓብዪ ሰፍኢ እውን ሰፍኢ ግተት ይበሃል እዩ። ሰፍኢ ግተት ንኽልቲኡ እዩ ዘመልክት። ኣረጊት ሰፍኢ ወይ ድማ ዓብዪ ሰፍኢ። ሚሐ፣ መንፊት፣ መኹባዕቲ፣ እዚኦም ተመሳሰልቲ እዮም። መኹባዕቲ ከም በዓል ስዋ ገለ መጽሞቖ ንጥቀመሉ። ሚሐ ድማ ፍርይ ዝበለ መንፊት እዩ። ፍርይ ዝበለ መንፊት ማንዋል ብኢደን እየን ዝሰርሖ ኣብ ዓድና። ሒላብ፣ ቀሪሐት ወይ ድማ መዝርኢቶ ትበሃል እዚኣ ቀሪሐት። ዋልታ፣ ዓንዲ ዋልታ ኣብ ገዛና ኣብ ኣጉዶ ንሪኦ እዩ። እዚ ዋልታ ንኣብነት፣ ዓንዲ ዋልታ እታ ማእከል ዘላ ኦም እያ፣ ኣብ ውሽጢ ገዛ ዘላ። ኣብ ኣጉዶ እየ ዝዛረብ ዘለኹ። እታ መወዳእታ ከባብ ኣብ ርእሲኣ ዘላ ድማ እታ ዋልታ። ዋልታን ዓንዲ ዋልታን ፈላሊና ክንፈልጠን። ውንጭሕቲ ካብ ዕትሮ ዝስራሕ ሒላብ መሰል እዩ፣ ማለት ብጭቃ ዝስራሕ። ገበራ ዓብዪ ሒላብ እዩ። ማእሲ፣ ጀንደ፣ ኣጎዛ፣ ድርዕቶ፣ ነፀላ፣ ጋቢ፣ ለቖታ፣ ምጋርያ፣ ውሻጠ፣ ሳንዱቕ፣ ሰደቓ፣ እንጀራ ወይ ድማ ጣይታ፣ ሃንዛ፣ ጥሕሎ፣ ቃተኛ፣ ገዓት፣ ጥጥቖ፣ ቁራዕ፣ ጻሕሊ፣ መኾስ ወይ ምድዋ፣ መጽሓር ሓዊ፣ ኩታ፣ ምሽረቕረቕ፣ ምሽረፈት፣ ሊፍ፣ ጀበና፣ ፍንጃል፣ ኩባያ፣ ድስቲ፣ ሕልበት፣ ሽሮ፣ ስልጆ፣ ዝግኒ፣ ድሎት፣ ገልዒ፣ ሓዋዊሰ የምፅኤን ዘለኹ ኩለን። መውረድ ፃሕሊ፣ ዓራት ዘቕዘቕ። እዚ ዓራት ዘቕዘቕ ብዕንጨቲ ጌርካ ዝስራሕ ዓራት እዩ። ኣብ ገጠር ኢኻ ዝያዳ ትረኽቦ። መንበር፣ ድንኪት፣ እዛ ድንኪት ድማ ንእሽተይ መንበር እያ፣ መጎዝጎዚ ዘይብላ። መጉእ፣ ወዲ መጉእ፣ መውቀጥ ወይ ድማ መጉድኢ ቡን፣ መንከሽከሽ፣ መኾምብያ፣ ክምስ፣ ክምስ ምለሊኽ እያ፣ ግን መስፈሪ እኽሊ እያ። ምለሊኽ ወይ ድማ ዋንጫ፣ እዚ መስተይ ስዋ ንጥቀመሉ። ጥስቲ፣ መውረድ ፃሕሊ፣ መንበርቶ ይበሃል እዩ። ማእዶ፣ መዳፈ ወይ ድማ መታወን፣ መታወን መጎጎ፣ መኾምብያ፣ መበኮርያ፣ ይቕሬታ፣ ብርለ፣ ብርጭቆ፣ ድኳ፣ ደለብ፣ መሰንቆ። እዛ መሰንቆ ብዙሕ ሰብ ከም ዋጣ ገይሩ ዝርዳእ ኣሎ። ኣብ ትግርኛ መሰንቆ ክራር እያ፣ ግን በቲ ናይ ቀደም ዘመናዊ ክራር ኩሉ ብዕንጨቲ ብፕላይውድ ጌርካ ገለ እዩ ዝስራሕ። ዘመናዊ ንሱ ክራር ንብሎ። መሰንቆ ግን እታ ከቢብ ብለቆታ ወይ ብቆርበት ገለ ጌርካ ትስርሓ፣ ንሳ እያ መሰንቆ። መንጠቢት፣ መንጠቢት ድማ ንእሽቶ ቁራዕ። ርጉዶ እንዳ ጠስሚ። ፍዮ መስተይ ጸባ ንእሽቶ እያ። ጢና ንእሽቶይ ሳርማ። ማሊጎ ድማ ከምዚ ሽሮ ንሸርዎ፣ ከምኡ ድማኒ ሕሩጭ ብጸባ እንድሕር ሸሪኻዮ ማሊጎ ይበሃል። ማዕኸን ዓብዪ ቆፎ እዩ። ማእሲ፣ ጀንደ፣ ጀንደ ናይ ጣዕዋ፣ ናይ ጣዕዋ ማእሲ፣ ንእሽተይ ማእሲ ማለት እዩ ብሓፂሩ ጀንደ። ኣጎዛ፣ ሽራራ ናይ ቀደም ክዳን እዩ እዚ። ማሕዘል፣ ደልሚ ወይ ድማ ሓርቢ፣ መናፍሕ፣ ዋይዳ፣ ዘንቢል፣ ተንኮበት፣ ወንጮ ወይ ድማ ወጮ ክልቲኡ ይበሃል እዩ። በጃ ክዳን፣ ዘንቀ፣ መስኮት፣ ሰጋጥ፣ መሸጎር፣ ጋዝ፣ ሞጉዲ፣ መሰጣሕ፣ ከምዚ ሰፍኢ ዓይነት ብዕንጨቲ ዝስራሕ እዩ። ፋስ፣ ምሳር፣ ጎዘሞ፣ መንደል፣ ጭፈታ። እዚ መንደል ከምዚ ቺዝል ማለት እዩ ብእንግሊሽ። ጭፈታ ድማ ፓንቸር ማለት እዩ። ባላ፣ መርፍእ፣ መሽረብ፣ ብርለ፣ መቑነን፣ መፍተን። እዚ መቑነንን መፍተልን መብዛሕትኡ ግዜ ክዳን ክጥለፍ ከሎ ትጥቀመሉ እንታይ ዝበሃል እዩ፣ መሳርሕታት እዩ። ዋጣ፣ ክራር፣ ከበሮ፣ ምራን፣ ጥሩምባ፣ ጭማራ፣ ዲኖ፣ ምራን ቁራብዓት፣ ምራን ቀደም፣ ነጋሪት፣ ድስቲ ኩልስስቲ፣ ጸባ፣ ብራሕ፣ ጠስሚ፣ ቋንጣ፣ ማይ ጸባ፣ ማይ ጨባ ብሎ ሰብ ግን ማይ ጸባ ክበሃል ይግባእ። ኣጅቦ፣ ሰናፍጭ፣ ኣዋዘ፣ ድልኽ፣ ትምትሞ፣ ጨና ኣደስ፣ ኣርገሀ። እዛ ኣደስ፣ ዓደስ ትበሃል ቋንቋ በዚ ሱዳን ገለ ገጸ እያ ኣትያትና። ምክንያቱ እቲ ትምትሞ እዩ ዝበሃል በቲ ቋንቋና። ጨና ኣደስ ዝበሃል ግን ጨና ደቂሰን ካብ ኣትክልቲ ዘቐምጥኦ ኣብ ንእሽተይ ጥርሙዝ፣ ኣብ ከብሒ፣ ይዝከረኒ። ኣነ ንእሽተይ ኮይነ ገለ ጨና ኣደስ ዝበሃል ከም ዝነበረ። ኣርገሀ፣ ስፈ፣ መስፈ፣ ሚዶ ወይ ድማ መዘርገፍ፣ ቀምሽ፣ ጀለብያ፣ እጀ ጠባብ፣ ጭራ፣ በትሪ፣ ከረዛና፣ ሻፎ፣ ምርኩስ፣ ስላዕ፣ ማዕጺድ። ብዙሕ ዝተረፈና ክህሉ ይኽእል እዩ፣ ግን መብዛሕትኡ ዳርጋ፣ I'm sure፣ 90 ካብ 100 ካቨር ገይረዮ ከም ዘለኹ እተኣማመን እየ። ምክንያቱ ኣቑሑት ናይ ዓድና በቲ ናይ ገጠር ከምዚ ናይ ሕጂ ቴክኖሎጂ ኣይኮነን፣ ብዙሕ ኣቑሑ ይነበረናን መብዛሕትኡ እዚታት እዩ። ብዝተረፈ ቪድዮና ኣብዚ ወዲእና ኣለና። ሰሰናይ ጠጥዕሙ ንዓኻትኩም። ባህልናን ቋንቋናን ንዓቅብ። ሰሰናዩ።